يفكرك هتصار فقراوي سانتا ኣብ ሰሓራ ክንደይ መከራ ርእዩ ብጥኢት ከይተረፈ ተሃሪሙ በሻዕሻ እንዳበለ ናብ ኢታልያ ኣትዩ ናይቲ ሓሩር ረሓፅ ኣብ ዝረሓፀሉ ግዜ ዝያዳ ቃንዛ ዝገብረሉ ከይኣክሎ ዝሕክክ ናይ ቆርበት ሕማም ስለ ዝሓዞ እዚ ኦሮማይ ዝበፅሕ ኣይመስልን እንዳተባህለ እዩ ዝኣተወ እምበርከ እቲ ቆስሉ ፈጃጃዕ እንዳበለ ከሰጉሞ ስለ ዘይከኣለ ድሕርህር ይብል ስለ ዝነበረ ተሰኪሙ ኣብቲ ምድረ በዳ ካይስንድዎ ይፈርሓሉ ስለ ዝነበረ ኢታሊ ጽቡቕ ሕክምና ስለ ዝረኸበ ክሃዊ ከኣለሞ ፕሮሰስ ናይ ሆላንድ ቀልጢፍ ይሰልጥ ስለ ዝተባሃለ ናብ ሆላንድ ብጀርመን ገይሩ ደበኽ ዝበለ ኣብ ሆላንድ እውን 6 ወርሒ ምስ ገበረ ስለ ዝተቀበልዎ ናይ 5 ዓመት መንበር ፍቃድ ስለ ዝተዋህቦ ደርፈ ዓዱ እንዳደረፈ ናብታ ዝተመደበላ ከተማ ሮተርዳም ዝኣተወ ቋንቋዶ ተመሃርኩ ፕሮሰስ ኣስለጥኩ ክብል ካይተፈለጦ ዓመት ምስ ገበረ ምስ ኣብ አዲስ አበባ ዝገደፋ ሰበይቱ ድሕሪ 2 ዓመት ደጊሙ ተራኽበ ኩሉ ሰብ ተሓጎሰ ጻዕዱ ካይተርፈ እንቋ ሓጎሰ ካበልዎ ኣብታ ዝኣተወትላ መዓልቲ ተሓቋቂፎም ኣብ ሓንቲ ዓራት ሓደሩ ኣብቲ ገዛውን ሰሙን ምስ ገበረት ክሳብ ጉዳይ ሳለጠ ናብ ካምፒ ከደት ካብታ ሰዓት ጓል እንተበልካ ጓል ትመስክር ቴሌፎን እንተደወልካ ኣጽቀጥ ደጋጊሙ እንተደወላ ክትቀበል ወዲያ መወዳኣት ኡስ ነታ ዝሓባ ሲም ካርድ ደርቢያ ሃዲስ ሲም ካርድ ያእቶትላ እዋዕ በለ መጀመርታ ደሓንዲያ ሃይማ ጸማይ ሃይትኮን ኢሉ ጠንበርበር እንዳበለ ምስከደ ምሽ ከተሓምን ካብ ኣርግ ተጠዒ ኮይና ምጸንሐቶ ካይገረሞ ኣይተረፈን አንተንታይ ናይ ደሓን እዚ ኩሉ እንዳደወልኩ እንተበላ ሶሪ ነሳኻ ዝነበረን ጉዳይ ወድኤ ስለቲ ዘአተኻኒ ገና የቀኒለይ ንሓዋሩ ኣይክረሳኣካኒ ድሕረጊን ይፈልጣ ይልካ ካይትቀርበኒ ምስ በለት እቲ ፈለማ ትላገ ዘላይ መሲልዎ የግዳስ ጉዳይ ቤት ጽሕፈት ከይዱ ምስ ኣጣየቐ ምዝ ሰብ ክነብር ስለዚ ደሊ ናተይ ገዛ ሃቡኒ ነብሰይ ክኽእለይ እንታይ ጸገምኪ ምስ በልዋ ኣብ አዲስ አበባ ኮሎ መዓልታዊ ሃርመን ነይሩ እንታይ ወሕስነት ኣለኒ ምስኡ ክነብር በቃ ናብዚ ከእቶኒ ክሳብ ሕጂ ጸንሒ ዝብል ምስ ሰምዐ ዝህዞን ዝጭብጦን ጠፍኦም እምበርከም እንተ ኣከብል እምበር ናይ ካናዳ ፕሮሰስ በስድሮ ተወዲኡ ኢሉ ናብ ኤሮጳ ዝተበገሰ መጀመርታ በሓባር እኳ እንተ ተበገሱ ገና ከይተበገሱ ምስ ሃመት በቃ ኣነ ኣቴ ከም ሰበይቴ ከመዝግበኪ ኢሉ ኣብ መዘጋጃ ቤት ህጋዊ ቃል ኪዳን ኣሲሩ ዝኸደ ከቀበሉ ኣይከኣለ እንተ ተመላሊሱ እንተ ለመናኳ መወዳእቱስ ፖሊስ ቾፕ ኢላትሉ ሃኒቆ ፈረጥ እንተ ዘብላ ኣይምጸልአን ህይወቱ እንዳተፈለጦ ከአኑ ጀመረ ትምህርት ደሃን ዝነበረ ተገዳስነት በብቁሩብ ክጎድልን ነዚ መስተ ከማይ ክሰትዮ ጀመረ ወረርጉም ከኣ ኣብ እዝኒ ሰብ ክበጽሕ ኣይዱን ግን እንዲሁ ዝረአየ ሰብ ገሊኡ የጸናንኦ ገሊኦም ካይስሕቆ ኣብቲ ርእሲ ዘላታ ተወሰካታ ሕማም ኮኖ ጸኒሕሙን ጻዕዱ ደሃን ኣይተው ኣብ ከንደ ኣርሕቕ ኣቢሉን ገዛ ዝህብዋ ኣብቲ ንሱ ዘሎ ከተማ ሃብዋ እቲ ፈለማ ጠቕላላ ክራኸቡ ኣይከኣሉ ነይሮም የግዳስ ናብቲ እንደ ሓበሻ ገጻ ምስ ተዛዋረት ብረኸቁ ስለ ዝረኣያ ከከታተላ ጀመረ ዘድልያ ገዛ እዚኣ ዘሰመያ ነይርዋ ናብ ገዝኣ ናይ ከተማ ባቡር ሒዛ ተበገሰት እግራ ስዒቡ ካብኣ ርሕቕ ኢሉ ኮፍ መበሊ ሒዙ ተከታቲሉ ኣብ ዝወረደቶ ቦታ ወሪዱ መንበሪኣ ሪኡ ተመልሰ ብዘይ ቀልዓለም ብልቢ ዘፍቅራ ኣብ አዲስ አበባ መክፈሊ ገዛ ክራይ ሲኢና
ዘካሪታ ሰጉጋታ ኣብ ጎደና ክትበኪ ከላይ ረኺቡ ኣጸጊኡ ካብ ክፉኡ ዘድሓና ክብሉ ስለ ዝተቀራረቡ ንፍቕሪ ምስሓተታ ካያዳገመት ሓራይ ዝበለቱ ገዛኣ ርኢ ምስ ተመልሰ ኣብ ባር ኮፍ ኢሉ ብዙሕ ኣሰላሲሉ ክልመና ኣለኒ ኣብ ዝብል ውሳነ ምስ በጽሐ ቀኒ ኢሉ ከይዱ ማዓጾ ጨር ምስ ኣበለ ብፊኒስትራ ስለ ዝረኣየቶ ብዘይ መጠንቀቕታ ፖሊስ ጸዊዓ ኣስጎጎቶም ናይ መወዳእታ መጠንቀቕታ እውን ተዋህቦ ኣብዛ ኣፍ ደገ ገጽካ ትቐርብ ተኽኢልካ ናብ ቤት ማዓሰርተኻ ኢኻ ምስ በልዎ ኢዱን እግሩን እኳ ክእክብ እንተፈተነ ግና ኣይከኣለን ወረቐትን ፒሮን ኣውፂኡ ክጽሕፍ ጀመረ ዋላ በድልኒ ደኣ እምበር ሕጂውን እንተኾነ ፍትውተይ ክብለኪ ምእንቲ ፍቅርና ክብል ዘይከፈልኮ መስዋዕቲ ኣይነበረን ጸገምኪ ከይነገርኪ ኣብኣን ከለኺ ከም ጸላኢኺ ክትርእኒ ብጌጋ ሓሲበዮ ኣይፈለጥን እሙን ይምሰል ደጋጊምኪ ሽመይ ብቕብጥር ትጽውዕኒ ነርኪ ቆርበት በጊዕ ተኸዲንኪ መሰጋገሪ ተጠቂምክለይ ኣግሂድኪ እንተ ትነግርን ነርኪ ከም ትፍልኒ እንዳፈለጥኩ መእተኹኺ ነይረ እንዴ ምክንያቱ ናትኪ ጽቡቕ ስለ ዝደሊ ከም ዝተጻወትክለይ ኮይኑ ካይስማዓኪ ኩሉ ግዜ ቅኑዕ ዝገበረ ሰብ መንገዱን ቅኑዕ ዝኸውን መቼን ካባይ ተፈሊኺ ምስ ፍሉይ ፍጥረት ኣይኮንክን ክትነብሪ ክሳብ ኣነ ዝፈልጦ ምስ ከምዚ ከማይ ሰብ ኢኻ ክትነብሪ ወይ ከምታ ዘለኽያ ክትኣርጊ እንተ ኮንኪ እንደይ እንታይ ሓድሽ ነገር ተረኺቡ ደኣ ካባይ ዝረሓቂ ሓቂ ንምዝራብ እቲ መጀመርታ ኣይመጻካ ነይርሓቐለይ ኢልኪ ፖሊስ ምስ ሰደድክለይ ተበሳጬ መንገደይ ሲህተ ነይረ የግዳስ ሕስብ እንተበልኩ ክልተ ሞት ክመውት ንመን ክሕሾ ኢለ ስለዚ ምክንያትኪ ብዘይ ገድስ ከይድ ክለኸምሽ ተጣይስኪ ክምለስ ኢልኪ ከይተሓስቢ ጽቡቕ ህይወት ይምነ ኢልኪ ዝብል ጽሒፉ ኣብ ፖስታ ኣሽጉ ኣብቲ ናይ ማዓጾ ደብዳቤታት መእተዊ ከፋት ንውሽጢ ገዛ ሰንደዎ ምናልባት እንተተጠኣሰት ኢሉ ኣንበበታ ቀጨጭ ኣይበላን ካብ ፈላውን ገንዘብ ወለልያ ይምሰል ኣፍቃሪቱ ስለ ዝነበረ ቃንዝኡ ኣይሕመማ ስቓዩ ኣይተሰወጣን እንተ ንሱ ግና ሕማቕ ካይተመኒላ ንህይወታ መንገዱ ንቕድሚት ቀጸለ ዝፈልጥዎ ዘበሎ ካብ ሕጂ ቃትላይ እንዳበለ ከለዉ ንስኡ ናብርኡ ክገብር መሊሶም ኣብ ማእኸል ጎደና ጎፍ ተባሓሉ ሕጂ ግና ቤና ኣይነበረትን ንስካልኣያ ካብዳ ደጋጊሙ ምስ ጠመቶ ከም ባላንቺና ተነፊሁ ነበረ ንዝረኣዮ ከኣምን ኣይከኣለን ከመይ ደሓንዶ ጥራሕ ኢላ መንገዳ ቀጸለት ንሱና ብምግራም ካብ ዓይኑ ክሳብ ትስወር ኣፋነዋ እቲ ፈለማ ክትመጽእ ከላ ምስኡ ስለ ዝሓደረት ናተይ ደኮን ኢሉ ማራ ስለ ዝተጠራጠረ ንድሕሪት ተመሊሱ መዓልታት ክጸዋጽብ ጀመረ የግዳስ ናተይ ኣብ ዝብል መደምደብታ ክበጽሕ ኣይከኣለን ኣማራጺ ምስ ኣነ ቀኒሉ ናብ ገዛኣ ከይዱ ኩነታት ከብዳ ምስ ኣጣየቐ ናትካ ኣይኮነን ብጥንስተይ ተበጊሰ ምስ በለቶ እምበር ከነዛ ሰብ ይፈልጣኒ ረደእዋ ኣብ ሓደ ኣካል ክልተ ነፍሲ ከመይ ዝበለት ቁራስ ሰይጣን እንዳበለ ካይፈቶ ንገዝኡ ከደ ክጅመር ከሎ ኣብ ኣዲስ ኣበባ ከላ ካብ ገዛ ቀንዲ ዘስኩጋ ምክንያት መክፈሊ ገዛ ስኢና ኢላያ ኣመክንያትሉ እምበር ኣወዳት እንዳኣትወት ሙኽ ምስ ኣበለቶም ያ ሶሪጎማ የተፈለማ በሓባር ክብገስ ከሎ ሃይሜ ኢላ ዝተረፈት ሃይማ ዘይኮነት ኮነ ኢላ በቀዳማውን ነቲ ናይ ካናዳ ፕሮሰድ ንክተሰናክሎ ኢላ ተታሒዝና ኤውሮጳ ክንከይድ ትብሎ ዝነበረት ንሱ ናብ ሱዳን ኢሉ ምስ ተበገሰ ድሮ ኣብ ምኻዱ ከባቢ ምስ ሓደ ጀማሚራ ዝነበረት በቃ ክብገስ ከሎ ኣብ ኢዱ ዝነበረ 80,000 ብር ከይጠሚሉ ገዲፉላ ዝተበገሰ የግዳስ ጓል ምስቲ ወዲ መአንደርኣ ኮይኑዋ ፈቐዶ ለይታዊት ለይትሆሄ ክትብል ኣመበጋሳ ጠኒሳ ጠንስቲ ምዃና ፈሊጣ ተበጊሳ ህልፍ ሓሊፍዋ ዘጥነትን ሰብ ይፈትወ ምስ ክነብር እየ ዝደሊ ኢላ ብጥርናፈ ክትምጾ ኣመዝጊባቶ ዘላ ብነብሱ ህድኡን ኣስቢሑ ኣሪሕቑ ዝሓስብ ኮይኑ እምበር ካልኦት ሓረቓት እንተዝረኽባ ሰባ እቲ ታሪክ ካልእ ምኮነ ነይሩ ካብ መጀመርትኡን ጽቡቕ ጌራ ብመልሓሳ ኣቢራ ጣቢራ ማዓሪ ሽኩሪ እንዳበለት ይምሰል ፍሽኽ እንዳበለት ተሳልዩ ስለ ዝነበረት ነፍሰ ወከፍ ንዓካ ሕጉስ ዝገብሮ ነገር የስሕቃን ምእንጅሉ ጉድካ ኣይፈለጥካን እንዳበለት ብውሽጣ እንዳተገላገጸት ይምሰል ምስኡ ትቕመጥ ዝነበረት ተሽዓተ ወርሒ ምስ ገበረት ወዲ ተገላገለት የግዳስ እቲ ዝተወለደ ቆልዓ እዝኑ ክሰምዕ የኢንቱ ክሪኣ ኣይከኣላን ዝዝርዓየቶ ክትኣምን ኣይከኣለትን ተነኽኒኻ በኸየት ክትቀበለውን ኣጸገማ እቲ በስመ ኣንበሊ
وهبت فتاري زحبك آمين إلك يزقبل كنديك على ولار سينا كارتت تبل زلا مسبل وأسن ما زمتهم فاتها كفتوت ولاد حقيفة نجز كدت تقول بجاك أنا مرأي مسمع تساقم كالا ولا حدا حمام السلازي نبرو تأنو أبصبو درجة نبرو نسو نزي مسمع كهقوس ديك حازن أي تردعون كل جزي كان حساب تبدل أنت خوينكا فتاري بقالو زقاصاكا يوعيو قل أنبر بسنكا استلكما من البعض كبجيكا نكتم حرفات آري ملببي حاسبو دو يخور نلوم أنت هزي زبصاكو نزي مسل نيرو بكالت حستوك سامراخب أبزلخمو سلام انت أناني منيلكم سأسناي